ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ረቡዕ 9 ነሓሰ ፍርቂ መዓልትን ፈረቓን ዝተዳለዉ ዜና መሰናድኦ ሒዝናልኩም ቀሪብና ኣለና። ምክትታልኩም ዝዕድም ኣዲብ ዓብዱ። ፈለማ ኣርእስተ ዜና። ኤርትራውያን ነበርቲ ካናዳ ካብ 5 ክሳብ 7 ነሓሰ ኣብ ከተማ ቶሮንቶ ምዕሩግ ፌስቲቫል ኣካይዶም። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት 36 ዙርያ ሃገራዊ ኣገልግሎት ኣኼባ ኣካይዱ። ኣብ ንኡስ ዞባ ሰገነይቲ ሎሚ ዓመት ካብ ዝተዳለወ ልዕሊ 140 ሽሕ ፈልስታት እቲ ልዕሊ 90 ሽሕ ፈልስታት ተተኺሉ። መንግስቲ ኒጀር ንተዛታዪ ጉጅለ ልኡኽ ቁጠባዊ ውድብ ሃገራት ምዕራብ ኣፍሪቃ ከም ዘየእንግድ ሓቢሩ። ኣብ ወርሒ ሓምለ መጠን ዋዒ ቅድሚ ኢንዱስትርያዊ መዋእል ካብ እተመዝገበ ብ1.5 ዲግሪ ሴንቲግሬድ ከም ዝወሰኸ ተገሊጹ። መዳውብቲ ጫካታት ኣማዞን ዝኾና ሃገራት ብርሰት ናይቲ ጫካ ንምግታእ ዘኽእል ሓበራዊ ስምምዕ ከቲመን። ዝርዝር ዜና። ኤርትራውያን ነበርቲ ካናዳ ቅያ ስጡም መስርዕ ብዝብል ቴማ ካብ 5 ክሳብ 7 ነሓሰ ኣብ ከተማ ቶሮንቶ ምዕሩግ ዓመታዊ ፌስቲቫሎም ኣካይዶም። ኣብቲ ባህላዊ መሰናድኦታት፣ መደባት ስድራ ቤታት፣ ከምኡ እውን ናብ መንእሰያትን ህጻናትን ዘቐንዐ መሰናድኦታት ዝደመቐ ዓመታዊ ሃገራዊ ምትእኽኻብ ካብ ዝተፈላለያ ከተማታት ካናዳ ዝመጹ ኣማኢት ዜጋታት ተሳቲፎም። ኣቦ ወንበር ኣዋሃዲት ሽማግለ በዓላት ቶሮንቶ ኣቶ ተመስገን ሓይለኣብ ኣብ ዘስምዖ ቃል፣ ስኒትን ውህደትን ዜጋታት ብሓፈሻ፣ ማሕበረ ኮማትን ውዳቤታትን ድማ ብፍላይ ጽባቐ ፌስቲቫላት ኤርትራውያን ከም ዝኾነ ብምጥቃስ፣ ነዚ ሃገራዊ ንግደት ንምምዕራግ ኣበርክቶ ንዝገበሩ ወገናት ምስጋና ኣቕሪቡ። ህዝቢ ኤርትራ ኣብ ዝሃለወ ይሃሉ ብዕዙዝ ሱታፌኡ ሃገራዊ ጉዳያቱን ውራያቱን ዘማዕርግ፣ ከምኡውን ፍትሓዊ መኸተኡ ዘዐውት ንቑሕ ህዝቢ ምዃኑ ዝጠቐሰ ኣቶ ተመስገን፣ ዓመት መጸ ዝደምቕን መመሊሱ ዝብርኽን ጭውነት ናይዚ መርኣያ ከም ዝኾነ ገሊጹ። ተሳተፍቲ ብዝሃብዎ ርእይቶ፣ ፌስቲቫል ሃገራውን ሰውራውን ክብርታት፣ ባህልን ታሪኽን፣ ከምኡውን ሃገራዊ ጥምረት ዝጎልሓሉን ዝወራረሰሉን ባይታ ስለ ዝኾነ፣ ንድምቀቱን ስፍሓት መደባቱን ኩሉ ካብኦም ዝሕተት ክገብሩ ድልዋት ምዃኖም ኣረጋጊጾም። ናይ 11 ክፍሊ ትምህርቶም ክከታተሉ ዝሓገዩ ተምሃሮ፣ ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ካብ ሳልሳይ ሰሙን ናይ ወርሒ ሓምለ ናብ ሳዋ ከም ዝወረዱ ዝዝከር እዩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ድማ ብ7 ነሓሰ ኣኼባ ገይሩሎም። ወኪል ኤሪና ሙሴ ኪዳነ ንዝለኣኾ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ፣ ናይ 12 ክፍሊ ትምህርቶም ንኽቕጽሉን ኣብ መበል 36 ዙርያ ሃገራዊ ኣገልግሎት ግቡኦም ንኽፍጽሙን ናብ ሳዋ ንዝወረዱ መንእሰያት ብ7 ነሓሰ ኣኼባ ኣካይዱ። ንኣገዳስነት ሳዋ ኣብ ምምልማል ብቑዕ ሃገራዊ መንእሰይ ብሰፊሑ ዘብርሀ ኮሎኔል ደበሳይ፣ እቶም መንእሰያት ኣብዚ ማእከል ኣብ ዝጸንሕሉ ሓደ ዓመት ክኽተልዎ ዘለዎም ሕግታትን መምርሒታትን ድሕሪ ምግላጽ፣ መንግስቲ ዘድልዮም ኩሉ ቀሪቡሎም ስለ ዘሎ፣ ተፈጢሩሎም ንዘሎ ዕድል ትምህርቲ ብዝግባእ መዝሚዞም ዘድሊ ፍልጠትን ክእለትን ክሰንቁን ናብቲ ዝድለ ደረጃ ክበጽሑን ጻዕሮም ከሐይሉ ኣዘኻኺሩ። ነፍሲ ወከፍ ወለዶ ናቱ ምዕራፋት ታሪኽ እዩ ዝሓልፍ ዝበለ ኮሎኔል ደበሳይ፣ ህሉው ወለዶ ፍልጠቱን ኣካዳሚያዊ ደረጅኡን ንምብራኽ ክጽዕርን ዕላማታት ሃገራዊ ኣገልግሎት ንምዕዋት ብትግሃት ክሰርሕን ሓላፍነት ከም ዘለዎ ኣገንዚቡ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ መወዳእታ፣ ከም ኩለን ዝሓለፋ ዙርያታት ሓድሕዳዊ ፍቕርን ምትሕልላይን ከደልድሉ፣ ከምኡውን ሃገራዊ ንቕሓቶም ብምብራኽ ንዝተዋህቦም መደብ ስራሕ ብግቡእ ከተግብሩ ተላብዩ። ኣባላት መበል 36 ዙርያ ሃገራዊ ኣገልግሎት ኣብ ዝሃብዎ ርእይቶ፣ ብቑዕ ፍልጠት ደሊቦም፣ ብግብራዊ ስራሕ ህዝቦምን ሃገሮምን ንምኽሓስን ብትግሃትን ተወፋይነትን ከም ዝሰርሑ ኣረጋጊጾም። እዚ ዕለት እዚ ንሕና ሓላፍነት ናይ ወለዲ ተቐቢልና ክንኣልየኩም፣ ንስኹም ድማ ንዝተዋህበኩም መምርሒ ብምትግባር ተልእኾኹም ብግቡእ ክትፍጽሙ ውዕል እንኣትወሉ እዩ ዝበለ ምክትል ኣዛዚ ማእከል ስልጠና ሃገራዊ ኣገልግሎት ሌተናል ኮሎኔል ተመስገን ሳሙኤል ብወገኑ፣ ዝመጹሉ ዕላማ ብዓወት ክዛዝሙ ሰናይ ምንዮቱ ገሊጹሎም። ኣብ ንኡስ ዞባ ሰገነይቲ ሎሚ ዓመት ካብ ዝተዳለወ ልዕሊ 140 ሽሕ ፈልስታት ዛጊት ልዕሊ 90 ሽሕ ክትከል እንከሎ፣ እቲ ዝተረፈ ብሕጂ ዝትከል ምዃኑ ወኪል በዓል ስልጣንን ኣግራብን እንስሳ ዘገዳምን መንእሰይ ሮቤል ተስፎ ሓቢሩ። ዝተተኽለ ፈልስታት 95 ሚእታዊት ከም ዝጸደቐ፣ ኣብዚ መዳይ እዚ ከም ኣብነት ዝጥቀስ ድማ ምምሕዳር ከባቢ ድግሳ ምዃና ብምጥቃስ፣ ነበርታ ንዝተኸተልዎ ፈልስታት ብጉልበት ገመልን ኣድግን እናስተዩ ኣብ ዘተኣማምን ደረጃ ከም ዘብጽሕዎ ገሊጹ። መስርሕ ምትካል ፈልስታት ብክኢላታት ሕርሻ ከም ዝምራሕ ዝሓበረ መንእሰይ ሮቤል፣ ዝበዝሐ ካብቲ ፈልስታት ቀላሚጦስ፣ ሚም፣ ኣውሊዕ፣ ኮሸምን ካልእን ከም ዘጠቓልል ኣነጺሩ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ብወገኑ፣ ብዝወጸ መደብ መሰረት ኩለን ምምሕዳራት ከባቢ ኣብ ዝተጸንዐ ቦታታት ይተኽላ ከም ዘለዋ፣ ከምኡውን ብደረጃ ኮማት፣ ሰራሕተኛታት፣ ማሕበራት፣ ወፍሪ ተማሃሮን ልምዓት፣ ሓይልታት ምክልኻልን ውልቅን ይዕመም ከም ዘሎ ኣብሪሁ። ኣብ መወዳእታ ድማ ንዝተተኽለ ፈልስታት ግቡእ ክንክንን ምክትታልን ክግበረሉ ተላብዩ። ኣብ ዝተፈላለያ ሃገራት ዝነብሩ ኤርትራውያን መሰሰኒ ማዕከን ሕድሪ ሰማእታት ምንባይ ስድራ ስውኣትን መእለዪ ዘኽታማትን ዝውዕል 12,300 ዶላር ኣሜሪካ፣ 235 ሽሕ ናቕፋን 1,330 ዩሮን ኣበርኪቶም። ብመሰረት ካብ ሚኒስትሪ ዕዮ ማሕበራዊ ድሕነትን ዝበጽሓና ሓበሬታ፣ ኣቶ ጎይትኦም ተስፋይ ሃይሉ ካብ ዞባ ማእከል መሰሰኒ ማዕከን ሕድሪ ሰማእታት 100 ሽሕ ናቕፋ፣ ኣብ ሆዋርድ ዩኒቨርሲቲ ሕቡራት መንግስታት ኣሜሪካ ናይ ሕክምና ትምህርቲ ዝከታተል ዘሎ መንእሰይ ያፌት ጸጋይ ጎጀላ ድማ ምስ ስድራ ቤቱን ኣዕሩኽቱን ብመንገዲ ጎፋንድሚ ዝኣከቦ 135 ሽሕ ናቕፋ ንመእለዪ ዘኽታማት ወፍዮም ኣለዉ። ብዘይካዚ ማሕበረ ኮም ኤርትራውያን ነበርቲ ጀኔቫ ስዊዘርላንድ ትሽዓተ ስድራ ስውኣት ንምንባይ 6,480 ዶላር ኣሜሪካ፣ ሓንቲ ስድራ ቤት ካብ ካልጋሪ ካናዳ ክልተ ስድራ ስውኣት ንምንባይ 1,440 ዶላር ኣሜሪካ፣ ክልተ ዜጋታት ካብ ጀኔቫ ስዊዘርላንድ ክልተ ስድራ ስውኣት ንምንባይ 1,440 ዶላር ኣሜሪካ፣ ኣብ ማሕበር ምትሕግጋዝ ኦልተን ዝተጠርነፉ ዜጋታት ክልተ ስድራ ስውኣት ንምንባይ 1,500 ዶላር ኣሜሪካ፣ ማሕበር ግዱሳት ኤርትራውያን ኣብ ሃኖቨርን ከባቢኣን ጀርመን ክልተ ስድራ ስውኣት ንምንባይ 1,440 ዶላር ኣሜሪካ፣ ከምኡውን ክልተ ዜጋታት ካብ ጀርመን ክልተ ስድራ ስውኣት ንምንባይ 1,330 ዩሮ ከም ዘበርከቱ እቲ ሓበሬታ ተወሳኺ ኣፍሊጡ። ኣብ ንኡስ ዞባ ሓጋዝ ተርእዮ ብርሰት ኣግራብ ንምቁጽጻር ብዝካየድ ዘሎ ወፍሪ ጸልማት ተጎልቢቦም ኣግራብ ኣብሪሶም ዕንጸይትን ፈሓምን ኣብ ልዕሊ ዝነግዱ ዕቱብ ምቁጽጻር ይካየድ ከም ዘሎ ኣባላት በዓል ስልጣን ሃብቲ ገረብን እንስሳ ዘገዳምን ሓቢሮም። እዚ ዝተገልጸ ካብ ዝተፈላለያ ከባቢታት ንኡስ ዞባታት ኣቑርደትን መንሱራን ብኣግማልን መካይንን ተጻዒኑ ኣብ ዳዕሮታይ ክእከብ ዝጸንሐ 1,800 መሸማዕ ፈሓምን ዕንጸይትን ብምትሕብባር ኣባላት ሓይልታት ምክልኻልን ኣባላት በዓል ስልጣን ሃብቲ ገረብን እንስሳ ዘገዳምን ኣብ ዝተታሕዘሉ ኣጋጣሚ እዩ። እቲ ፈሓምን ዕንጸይትን ብብሎኮ ክሓልፍ ስለ ዘይክእል ብዘይሕጋዊ መንገዲ ናብ ኣስመራ ክኣቱ ዝተዳለወ ምዃኑ እቲ ዝተረኽበ ሓበሬታ ኣፍሊጡ። ተጸዋዒ በዓል ስልጣን ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሓጋዝ ኣቶ መሓመድ ጃዕፈር ብወገኑ፣ ኣብቲ ንኡስ ዞባ ምስ ናይ ዝሓለፈ ዓመት ብምንጽጻር ተርእዮ ብርሰት ኣግራብ ከም ዝነከየ፣ እንተኾነ ግን ካብ ዝተፈላለዩ ከባቢታት ንኡስ ዞባታት ኣቑርደትን መንሱራን ዝመጽእ ፈሓምን ዕንጸይትን ብተደጋጋሚ ከም ዝተሓዝ ብምጥቃስ፣ ነበርቲ ጸጋታት ከባቢኦም ካብ ብርሰት ንምክልኻል ብንቕሓት ክዋስኡ ጸዊዑ። ኣብቲ ዘይሕጋዊ ተግባር ተዋፊሮም ዝተረኽቡ ተሪር ስጉምቲ ከም ዝብየነሎም ብምሕባር ከኣ፣ ኣብቲ ናይ ምቁጽጻር ስራሕ ኣበርክቶ ንዝገበሩ ወገናት ኣመስጊኑ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ኒጀር ንተዛታዪ ጉጅለ ልኡኽ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስ ከእንግድ ፈቓደኛ ከም ዘይኮነ ኣፍሊጡ። እቲ ቁጠባዊ ውድብ ምስ ሰብ መዚ ኒጀር ንምዝራብ ናብ ከተማ ኒያሚ ክጓዓዝ እዩ ሕቶ ኣቕሪቡ ነይሩ። ይኹን እምበር ኣብዚ እዋን እዚ ነቲ ኣብ ልዕሊ ሃገሩ እገዳ ዘጽደቐ ውድብ ከእንግድ ግዜኡ ከም ዘይኮነ መንግስቲ ኒጀር ኣነጺሩ። ድሕሪ እቲ ኣብ ኒጀር ዝተኻየደ ዕልዋ ኣብ ልዕሊ እታ ሃገር እገዳ ዝወሰነ ቁጠባዊ ውድብ ሃገራት ምዕራብ ኣፍሪቃ ወተሃደራዊ ስጉምቲ ከም ዝወስድ እውን ከጠንቅቕ ጸኒሑ እዩ። ማሊን ቡርኪና ፋሶን ዝርከበን ሓያሎ ሃገራት ዞባ ምዕራብ ኣፍሪቃ በቲ ውድብ ክውሰድ ንዝኽእል ወተሃደራዊ ስጉምቲ ኣቐዲመን ክቃወምኦ ጸኒሐን እየን። ኣብ ኒጀር ዝተኻየደ ዕልዋ ብቐንዱ ግዳማዊ ምዝመዛ ንምግታእ ዝዓለመ ምዃኑ ዝጠቕሱ ናይ ቀረባ ተዓዘብቲ፣ ልዕሊ 80 ሚእታዊት ካብ ህዝቢ እታ ሃገር ነቲ ስጉምቲ ከም ዝድግፍ የረድኡ። ባህርያዊ ጸጋታት ኒጀር ብሓፈሻ ዩራኒየም ድማ ብፍላይ ናብ ፈረንሳ ክግዕዝ ምጽንሑ ጸብጻባት ይጠቕሱ። መንግስቲ ኒጀር ድሕሪ እቲ ብ26 ሓምለ ዝተኻየደ ዕልዋ ናብ ፈረንሳ ክልእኾ ንጸንሐ ሰደድ ዩራኒየምን ወርቅን ከም ዘቋረጾ ዝዝከር እዩ። ኣብ ዝሓለፈ ወርሒ ሓምለ መጠን ዋዒ ቅድሚ ኢንዱስትርያዊ መዋእል ካብ ተመዝገበ ገምጋማዊ ኣሃዝ ብ1.5 ዲግሪ ሴንቲግሬድ ከም ዝወሰኸ፣ በዚ ድማ ዛጊት ዝወዓየት ወርሒ ከም ዝኾነት ጸብጻባት ውድብ ሕቡራት ሃገራት ኣነጺሮም። ኣብ ገለ ክፋላት ኣሜሪካ፣ ኤስያን ኤውሮጳን መጠን ዋዒ ልዕሊ 45 ዲግሪ ሴንቲግሬድ ከም ዝበጽሐ፣ ከም ሳዕቤኑ ድማ ሓደጋታት ባርዕ መሮር ከም ዝዛየደ ተፈሊጡ ኣሎ። ምውሳኽ መጠን ዋዒ ርኡይ ምልክታት ክሊማዊ ነውጺ ምዃኑ ዝገልጹ ክኢላታት ሜትሮሎጂ ንምግትኡ ሓበራዊ ጻዕሪ ክሕይል ከተሓሳስቡ ጸኒሖም ኣለዉ። እናዛየደ ዝመጽእ ዘሎ ሓደጋታት ዕልቕልቕ፣ ባርዕ መሮር፣ ህቦብላዊ ማዕበልን ድርቅን ሳዕቤናት ክሊማዊ ምዝባል ምዃኑ እቶም ክኢላታት ብተወሳኺ ይሕብሩ። መዳውብቲ ጫካታት ኣማዞን ዝኾና ሸሞንተ ሃገራት ብርሰት ናይቲ ጫካ ንምግታእ ዘኽእል ሓበራዊ ስምምዕ ከቲመን። ወከልቲ ብራዚል፣ ቦሊቪያ፣ ኮሎምቢያ፣ ኤኳዶር፣ ፔሩ፣ ቬኔዙዌላ፣ ጉያን ሱርናምን ብ8ን 9ን ነሓሰ ብራዚላዊት ከተማ በለም ኣብ ዘካየድዎ ዋዕላ እዮም ኣብቲ ስምምዕ ከም ዝበጽሑ ተሓቢሩ። ይኹን እምበር እተን ሃገራት ኣብ መዳያት ቁጠባን ተበግሶን ፍልልያት ምህላውን ተግባራውነት ናይቲ ስምምዕ ብቐሊሉ ዝሰምር ከም ዘይመስል ሓያሎ ወገናት ስግኣቶም ይገልጹ ኣለዉ። መዳውብቲ ጫካታት ኣማዞን ዝኾና ሃገራት ነቲ ጫካ ንምግታእ ዋዕላ ከካይዳ ድሕሪ 14 ዓመታት ንፈለማ እዩ። ፕረዚደንት ብራዚል ሉላ ዲ ሲልቫ ብርሰት ናይቲ ጫካ ክሳብ 2030 ንምቁጽጻር መዳውብቲ ሃገራት ዕቱብ ተረአን ክጻወታ ኣብ ዝሓለፈ ቀረባ ግዜ ምጽውዑ ዝዝከር እዩ። መጠን ዕንወት ናይቲ ጫካ ኣብ ዝሓለፈ ኣዋርሕ ናይዚ ዓመት እዚ ርኡይ ምንቁልቋል ከም ዘርኣየ ክግለጽ ጸኒሑ ኣሎ። ብርሰት ጫካታት ኣማዞን መግትኢ ምስ ዘይግበረሉ ኣከባብያዊ ዕንወት ከስዕብ ከም ዝኽእል ተጣበቕቲ ኣከባቢ ከጠንቅቑ ጸኒሖም እዮም። ጫካታት ኣማዞን ብዘይካቲ ኣብ ምግታእ ክሊማዊ ነውጺ ዝጻወቶ ተራ ኣብ ዕቃበ ህይወታዊ ብዙሕነት እውን ልዑል ኣበርክቶ ከም ዘለዎ ይጥቀስ። ዜናታት ንምዝዛም ኣርእስታት ዜና ክደግመልኩም። ኤርትራውያን ነበርቲ ካናዳ ካብ 5 ክሳብ 7 ነሓሰ ኣብ ከተማ ቶሮንቶ ምዕሩግ ፌስቲቫል ኣካይዶም። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት 36 ዙርያ ሃገራዊ ኣገልግሎት ኣኼባ ኣካይዱ። ኣብ ንኡስ ዞባ ሰገነይቲ ሎሚ ዓመት ካብ ዝተዳለወ ልዕሊ 140,000 ፈልስታት እቲ ልዕሊ 90,000 ተተኺሉ። መንግስቲ ኒጀር ንተዛታይ ጉጅለ ልኡኽ ቁጠባዊ ውድብ ሃገራት ምዕራብ ኣፍሪቃ ከም ዘየንግድ ሓቢሩ። ኣብ ወርሒ ሓምለ መጠን ዋዒ ቅድሚ ኢንዱስትርያዊ መዋእል ካብ ዝተመዝገበ ብ1.5 ዲግሪ ሴንቲግሬድ ከም ዝወሰኸ ተገሊጹ። መዳውብቲ ጫካታት ኣማዞን ዝኾና ሃገራት ብርሰት ናይ ጫካ ንምግታእ ዘኽእል ሓበራዊ ስምምዕ ከቲመን። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጢ ወጻኢ ናብ ዝተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ።